ኣገልግሎት ክትጅምር ከለኻ ብዛዕባ እግዚአብሔር ክትዛረብ ክትጅምር ከለኻ ብትብዓት ክትነግሮ ክትክእል ኣለካ ከም ውሉድ ኮንካ ማለት እዩ ውሉድ ስለ ዝበለና ከም ውሉድ ኮይና ክንጅምሮ ግባአና እዩ ነዚ ግን ብኸመይ ንገብሮ እንድሕር ኢልና ድማ መጀመርያ እንተድልየና ከም ዝተፈቀርና ምፍላጥ ኢና እግዚአብሔር ስማዕረ ክንደይ ከም ዘፍቅረና መግለፂ ፍቅሩ እንታይ ገይርልና ብዘረባ ጥራሕ ኣይኮነን ኣፍቂርና ብተግባር እውን ኣርኢና እዩ ሓደ ወዱ ክሳብ ዝህብ ኢሉ ምሽ ከምዚ ዓይነት ፍቅሪ ኣርኢና ብኣክሽን ዋላ ዘርኢየና ከም ዝተፈቀርና መጀመርያ ኣፀቢቕና ክንፈልጥ ክንክእል ኣለና ተፈቂርና ኢና ኣብ ቅድሚ እግዚአብሔር ኣነሲ ፍቅርቲ እየ ኣነ ፍቁር እየ ክንብል ክንክእል ኣለና ካልኣይ ድማ እንታይ ዘድልየና ከዓኒ ኣብ ቅድሚ ኣምላኽ ስኒ ፍሉያት ምዃንና ንሕና በቃ ኣብ ቅድሚ ዓይኒ እግዚአብሔር ኣነ ፍልይቲ እየ ኣነ ፍሉየ ክንብል በቃ ኣብ ቀዳማይ ጴጥሮስ 2:9 እንታይ ኢሉና ንስኻትኩም ግና ደግነት እቲ ካብ ፀልማት ናብቲ ዘገርም ብርሃን ዝፀዋዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ካህናት ቅዱስ ህዝቢ ጥሪት ኣምላኽ ዝኾኑ ህዝቢ ኢኹም ኢልና ኣሎ ስለዚ ኣብ ቅድሚ እግዚአብሔር ኣነሲ ዝተፈለኹ እየ ዝተፈቀርኩ እየ ዝተፈተኹ እየ ምባል ምፍላጥናስ ኣገዳሲ እዩ ቅድሚ ዝኾነ ነገር ምጅማርና ማለት እዩ ሃሌሉያ እንደገና ኣብ የማን ኣቦ ከም ዝተቐመጥና ኣብ ኤፌሶን 2:6 ከም ኢልና እዩ ኣብ የማን ኣቦ ተቐሚጥና ከም ዘለና በቃ ኣብኡ ተቐሚጥ እየ ዘለኹ ኣብ የማን ኣቦ ስፍራይ ኣብኡ ተቐሚጥ እየ ዘለኹ እዚታት እንዳፈለጥና እንድሕር ጀሚርናዮ እቲ ኣገልግሎትና ቅቡል እዩ ዝኸውን ምክንያቱ እቲ ማንነትካ ምፍላጥሲ ነቲ ትገብሮ ነገር ኣዝዩ ሓጋዝን ኣገዳስን ስለ ዝኾነ ስለዚ መጀመርያ በቲ ዝተገበረልና በቲ እኹም ዝበለና ምፍላጥ ክንጅምር ክንክእል ኣለና ይብለኩም ሻሎም ቡሩኻት እስኻትኩም ቡሩኻት ይኹን